كور بريزنت ناب السودان كنسجل يلا اب سودانون حدش لوطي مصيلو امونغو منግስት ኤርትራን መሰጋገር መንግስት ሱዳንን ቀጻል ርክባት ከካየት ጸኒሕሎ ሱዳን ብልከ አከመይ ኩነታት ያ ትርከብ በደረጃ ዞባ حدش ምዕራፍ ሰላምን ምትሕባርን ንምኽፋት ኣብ ዝካየድ ዘሎ ጻዕርኸ ተራ ሱዳን ከመይ ይርአ ወጂ አጋጣሚነቱ እንታዩ ተዛዓበ ታሪክ እንገድፎ ንኽእል ንድሕሪት ግን وقتها نخناتنا بتصلو زعب معباليتاتنا يزوبانا إثيوبيا نا السودان يعني بقند فلوينة تنتايو إلا نزارب نخيل أجي رزقهم نزارب ولوس أنا حنا نا إثيوبيا خناتات ناب السودان طويل لا ندحر جميرنا كل نجرينا لنا من الوقت ما سالنا تو روحو كايكون نخيل أمو داتا جن كابي متسينا كملنا أبزو عزوز بصحنا ندحرلنا انتايو تزامدنتنا السودان كنتات مسنهنا كنتات إلا نزارب ناب حمساتات ناب سساتات ناب سبعاتات ثمانياتات الكات كي تغل نايت مالي خاب ثمانية تشعتن ندحر معبله كنتاتهم كتريو تغل أمود عتاقن مماليتي انتجرال أكالي خابتنا هنا ناي بوليتيكا هونتات في الخاطر بيستفل عليه مناتم كاب حمساتات كاب قدم حمساتات وين اللي عند حركة الزارب جميرنا مثلا السودان معول بوليتيكا وبهلي بتزامادي مسك بالزخبابي معول بوليتيكا وبهلي نبورة هاجر سوداني جي أب قدمي ناي فدريشن دبلو بمسألة حساسباتات ناي بوليتيكا صلوا كاب السودان أبنا إرترا بوليتيكا دنبرة قليلا كنا من البعض كانوا ناب قبصون كتكاي تغير زي حجي مس أما عبابنا ناي إرترا حرنتاو قلسن ناي ناس إنت قداين السودان روحوا كنا انتهى حلفنا اللي كهذا بحدا ندهر سبسيب كام ولدي جي ناي السودان حدقا كابتد صنحة معول تبهال بوليتيكا وبهال بتزامادي مثل أفريقيا خالي خرابطات تاريخية ناي بحكم السودان بوادر بوليتيكا وبهال دنور هاجر اللو دي دهلكا أي نبرن زحجي أب إتنيك مكففال ناي هيمانوت مكففال دمعبلا حسابات أب السودان حمساتات سساتات من السودان تفلت أي نبرن أنا بحكم معول بوليتيكا وبهال دنور هاجري بواداد بنا بوليتيكا حيلتات وين تاريخها بجكاتهم لمداويان دبهالو ناي بوليتيكا حيلتات أمة اتحادي خلو الطفل عليهم صحة ناتو ناي جزا رؤسو بحريات دنورو بوليتيكا وخناتات نيرو تزامد معول أجي أقاطامي مسناي زحول كوينات مودة دمسة زي بوليتيكا وإسلام دبال إسلام يقولوا ولا هيمانوت يقولوا ولا ذهون نجار يقولوا ناتي معول بوليتيكا وبهالي نمزرق دمسة بزرزم دحري خت ريو مسيحام دحري تاريخ الأمريكان يبعال إسلامهم كساس أب السودان بين مسيحهم ميل معبلين دحيل كان أب سمانة سلسلة من البات نمير خلو دنبر خناتات ناي السودان بتفل عليه قطعميتات مسنا شعوز نبر خناتات صلواتاتهم كقفافحو فتينهم إلنا هنزارب نخيل أقراو إسلامه جنبار بهال NIF ندحر نيرو أب سمانة سلسلة أب شعوز نبر السلالفة ناي بوليتيكا حيلتات حمشت مئتاوي نايت بوليتيكاوي الرأي نايت حزبوي ناي وكل نيرو كابون وسعوا فلتني أجي بوليتيكاو إسلام كم مجابريا ومسارحي ناب سلطان مديبن ناي مسراقي أجندان حيسكا خد كدلو قليل نسمعيت كتجزت غيلا أمودعتات أجندان هذا يقصوا مرحلة حبرتها تلكاجم كاب سمانيا سلسن كسب سمانيا تشعتن تدانادينهم نيروم ناب سلطان تصاقيهم نيروم الكاخت حاسب تغيب أب سمانيا تشعتن من بعلوها مسيح ثمانية تشعتن بعلوها دمس أجندة
ካብ 89 ንድሓር ኣጋጣሚ ምስ ናይ ዝውዕል ኩናት ምውዳእ ዝመፀ ኩነታት ንሱዳን ኣብ ሰብ ክግምቶ ዘይክእል ናይ ፖለቲካ ሕንፍሽፍሽ ናይ ቁጠባ ዕንወት ናይ ፀጥታ ዝርጋን እዩ ኣተኣታትዎ እጂ 89 ክመፁ ከለዉ ተኣወጀ ፕሮፓጋንዳ ተኣወጀ ፕሮግራም መዚ ድሕሪ 30 ዓመት መፀ ምዕባለ እንተርኢናዮ ናይ ብሓቂ ንከም ሱዳን ዝኣመሰለ ምዕቡል ፖለቲካዊ ባህሊ ዝነበረ ሃገር ከምዚ ጌርካ ክትዕኑ ካብኡ ዝኸፍእ ጌጋ ኣይኮነን ገበን እዩ ብዝርዝር እንተርኢናዮ ኣብ ውሽጢ 30 ዓመታት ካብ 89 ክሳብ ዘለናዮ ግዜ ትማሊ ብናዕቢ ፍኑ ናዕቢ ዝተቐየረ ኩነታት ከመይ ገይሩ መፅኡ ኣብ ውሽጢ 30 ዓመታት ዝነበረ ፖለቲካዊ ቁጠባዊ ባህላዊ ማሕበራዊ ፀጥታዊ ኩነታት ከመይ ጌርና ነንብቦ እንድሕር ኢልካ ዕንወት ሕጂ ምናልባሽ ክትዛረበሉ ኣይብልን ንኸውን ግን ኩሉ ግዜ ኣነ ዝብሎ ደቡብ ሱዳን ክፍለ ኣይነበሮን ደፍሊ ምክንያት እውን ኣይነበሮን ከም ዝኾነ ንመሰሉ ዝሓትት ህዝቢ ክዛረብ ይኽእል እዩ ብዝኾነ ተኣትብሎ ብል ኣይነበረ እዚ ፖለቲካ እዚ ይምፅዎ ኣብ ውሽጢ ሓደ ሃገር ክቅርቀር ወይ ክትሓዝ ዝግብኦ ዝነበረ ናይ ፖለቲካ ሕርያ ንዕኡ ዝጋደደ ንሱዳን ኣብ ክልተ ዝመቐለ ፖለቲካ ናይዚኣቶም ብተፈላለየ ምክንያታት ብተፈላለየ መግለፂ ዝገልፅዎ ዝነበሩ እዩ ግን ናይ ደቡብ ምፍላይ ካብ ሱዳን ምናልባት መሰል ናይ ደቡብ እዩ መሰሎም እዩ ኢልና ከም መስከን ናይ ሰባት ክንወስዶ ንኽእል ኣብ መወዳእታ ግን ሳዕቤኑ እንታይ እዩ ኣብ ምንታይ መፅዩ ደቡብ ቀሲኑ ደቡብ ሰላም ረኺቡ ደቡብ ጥዒምዎ ምስ ሰሜን ኣብ ፅቡቅ ኩነታት ኣሎ ኣይኮነን ንገዛእ ርሱቲ ናይ ደቡብ ምፍላይ ደምፀ ኩነታት ሓደ ብሓደ ፀብፂብና እንተርኢናዮ ካብ ተስዓታት ጀሚርካ ክሳብ መወዳእታ ናይ ምፍላይ እዋን ተኸደሉ ምኹኒ ነይሩ ድዩ ኣይነበረን ካልእ ኣማራፂታት እውን ነይሮም እንዲኦም ብግብሪ ተዋሳእናሉ ጉዳይ ስለ ዝኾነ ሕጂ ተመሊስካ ከተንብቦ ከለካ ሓደ ካብቶም ዓበይቲ ገበናት እዚ እዩ ብዘይክኡ ግን ካልእ ገበናት ዳሓረይ ዝሰዓበ ዳርፉር ምብራቅ ኒል አልኣዝረቅ ኩርድፋን ተሰሚዑ ዘይፈልጥ ምፍላያት በዓላቶም ማምፅኦም ድሕሪ ሰዓትኩም እዚ እስላማዊ ኣጀንዳ ሒዝካ ተበጊስካ ናይ ሃገር ከምቲ ንሳቶም ዝብልዎ ዝነበሩ ናእኩል ምማ ነዝራዕ ነልበስ ምማ ነስንዕ ዓይነት ኣበይ ኣሎ المستضعفين نابلك 10 ግዜ تزرب بزعبا وصعات هبيلو لومي دهري 30 ዓመታት ዕዳ ናይ ሱዳን ክንደይ 60 ቢልዮን 50 ቢልዮን ተሰሪቁ እንደገ ዝኸደ ገንዘብ ናይ ሱዳን ናይ ሃብቲ ሱዳን ኣይበሎ 9 ቢልዮን 80 ቢልዮን ትግመት ይድበሃል ኣብነን በይኖም ባንካታት ናይ ዓለም ፋሕፋሒል ዘሎ ኣብሎቶም ተራ ሰረቕቲዮም ኩሎም ኣብኡ ዝነበሩ ብሽም ሃይማኖት ብሽም እስልምና ብሽም ካልእ ኢሎም ዝሰርሑ ዝነበሩ ኣብ መወዳእታ እዚ ትማሊ ዝመፀ ነቲ ጉየ ትብሎ ኣነ ኤክስፕሎዥን እዩ ፍኑ ናይ ህዝቢ ናዕቢ ብቐንዱ ትብላዕ ተሳኢኑ ቁጠባት ባህል የለን ከም ሱዳን ብህብትም ሃገር የለን ብማዕድናት ይኹን ብሕርሻ ይኹን ብተፈላለየ የለን ናይ ጀዚራ ፕሮጀክት ኣብ እዋን መግዛእቲ ናይ እንግሊዝ ተርኢና ዝገርም ነገር ናይ ዓባይ ብሪጣንያ ናይ ሬቨኒው ምንጪ 10 ሚእታዊት ናይቲ ዓባይ ብሪጣንያ ትበሃል ካብ ጀዚራ ይመፅእ ነይሩ ጡጥ ማለት ናይ ሕርሻ ሃብቲ ናይ ሱዳን ናይ ሕርሻስ መወዳእታ ይብሉን ኣብዚ ዝሓለፈ 50-60 ዓመታት ተርኢና ኣብ መወዳእታ ሱዳን ኣብ ከምዚ ኣመሰለ ፀገም ወሪዱ ስለምንታይ እዚ ኩሉ ኢንዱስትሪታት እዚ ኩሉ ሕርሻ ዝነበረ ጠፊኡስ እኽሊ ተሳኢኑ ክብለካ ከሎ ሱዳን ከመይ ጌርካ ከተመኻንየ ትኽእል ኣብ ኤርትራ ምናልባት ትብል ትኽእል ትኸውን ብዙሕ ምክንያታት ኣብ ሱዳን ግን ከምኡ ኢልካ ክትፅበይ ትኽእል ኢና ብዙ ኩሉ ሃብቲ ናይ ሱዳን ኣብ መወዳእታ ብየካቲ ፖለቲካዊ ምክፍፋል ደምፅዎ ብሽም ምስልምና ስርቂ ምጥፍፋእ እዩ ኣብ መወዳእታ ማፍያታት እዮም ነቲ ሃገር ተቆፃፂሮሞ ተፈላለየ ናይ ሃይማኖት መምኽነታ ምፅኦም ሰሪሖም ትብል ትኽእል ተዝኸፍአ ነገር ግን ንሱዳን መናሃርያ ናይ ሽበራ መናሃርያ ናይ ዘርጊ ኣብዚ ከባቢ ክሳብ 96 ንሕና 94 ዲፕሎማስያዊ ዝምድናና ክንበትኽ ከለና ቢንላደን ኣብኡ ነይሩ ቃዒዳ መደበር ኣብኡ ነይሩ
نبيل لادن أساسيها زغلو مبرق زغلو مريت ناي السودان تخفيتو دارجا شبرا تيروريزم تبحال خاب تفترو اللوا السودان ساتهم الجزاء رسومتهم من السودان كنكيرو إنا إلهم 89 علوا تقوروا من نهاري يوم قرمو كابو حساب زنا احتمالي بوكو حرام ايترفه داعش ايترفه تفل عليه حالوت نايد الشبر حيلتات مساسي بوتا اخوان موداتو مسوط راي اخوان كارلوس وين ابو ينيرو اجي سودان ابزي دلو حوي اتيومو ناي سودان قطباو حبتي ابناي بحتو وانن تقيرو سسريكا زميتكا تخيد غمد الله كاتعنو سبت امي قدد يبلو بشم مستضعفين وصعات ناتبهاله تزارب مودعتا ناي وصعات معدنا من طلكا تخيد قطبا نايت هاجر اب خف درجه هم زودق كوينو زحج كل غزي زاربو دلو قطباو صغمات قطباو بدوتات قطباو عدا تكفللو تغيل كنتات يبلكام تسرقو خدر دقب بانكاتات تقمطه غنزب كتملس ايتخلنا نهزب خفافيلكا بدارفور مبراق ضبوب سمين بتاتينكا مس غربا بتخاب ابو كوتن اب كويناتن اتيخا وزي نا ايثيوبيا جاندا دبل انا حدا شركه امنره كسبت مالي بحبار كوينم كواغونا خلو بحنساب مسرحنا كسبت مالي سرح له بحنساب ناي ليابو ناي سرقتي شركنتي نيرو ساتهم كا خاو ريحو ما ينور تقرم جن اوشت 30 عامات اب سودان دتاتاتو بوليتيكاو قطباو بهلاو محبراوي دحنتاو عنوت مودعتا ملكع يبلون بمتن ناي سودان صقاتات اب قمت اتي خان تاريخا زعجي نو سودان كاب ناي اساسيتي شبرا ليستا وصالو قطباو شجراتو فتحلو زهجي دلو هنتاتي ناي بحكي ازي خبيت بده اتيوم دلو يوم اذا مسغاغر هنتاتي لهم فترهم ما دلو تصبق نغرو حزب السودان في علوه كاب عقم عليه نفنو نوصد اتوا اذا 3 عامات تورد عنوات مودعتا سلده يقولوا فنو ناي بوليتيكا حيلتات نيران وديبانو نهزبين كيحان علوا امتين الكاح تزارب ايتن فنو كم زقونا خالي درعنايو لو تبز خبابي دا يكونا ناي هزبين السودان مصمم درجة سلتباتك المسعين اجي ام مسيغار تأتي له اذا مسيغار نابيك خايدي اذا عجيز الله نتات بتزامادي مساب إثيوبيا دلو فليد ولا خون خيل جن ناي بحكي ناتي تورسه بهلي ناي يوم مافيا يدوا معنا يوم مافيا ناي مافيا وجلتات يعني بتفلا لي اسمات بتفلا لي انت عاتبلو سرقتي ترى سرقتي يوم فطروا عموت كما يركا السودان كابزه حجي زلو ناب بري امان توزدو ناب امون بوتا غيد خلالو لذي ناي مسغاغر مدرخي لازم مسغاغر مدرخ بزي يزوم مدلو اتي بقطع ناي وشت بدهوتات بوليتيكاوي خا زوباوي مأذن ونالو مخنياتو سودان كان دنيس اليوم قرمو سودان مخايد ناي شبرا حيلتات كسعب زيت مالي نا حزبي سودان نعب مصيو زغلفهم دوتون صرحلهم بنورو شرحتات بوكو حرام يترف داعش يترف دغونه ابز خباب دلو ناي صيقه حيلي اب سودان يمدبروا موافرين نيرو ناي سودان حبتي ابي لومن تلكا تدعنو عني تسرق مودعتا دله يلن كما يركا ناي قطبه حويت كتمست خيل كما يركا نتزنبره معول لا بوليتيكا بحالي نابنو نورو ديكونه خاون قدمت كم زخيت كما يركا تملصت نت بوليتيكا هم يركا تغيره لومي تقاوم حيلتات لو النيل الازرق كردفان نوبه مبراق دارفور ما عرفت ساتو فطروا من ما في خابزي اللي فطروا صقماتي بعلاتهم نوعو حجي خد فتحي كاز جبر دلو فتنتات ناي بحقي
ናብ ሓድሽ ባይታ ወይ በረል ኣማን ከብፅሕ ይኽእል ድዩ ናይ ፖለቲካ ርጉእ ቦታ ከበፅሕ ይኽእል ድዩ ሱዳን ካብዚ ዘለዎ ናይ ቁጠባ ሽግር ከመይ ገይሩ ክወፅእ ይኽእል እዚ ሕጂ ካብ ናይ ሽበራ ኣሳሳይነት ሊስታ ክንወፅእ ዝበሃል ዘሎ ህዝቢ ሱዳን ኣየድልዮን እዩ እንተኣትሎ መዋፃፂ መገዲ የድልዮን ቅያር ክብል ኣለዎ ሱዳን መናሃርያ ናይ ሽበራ መናሃርያ ናይ ቃዒዳ መናሃርያ ናይ ዳዓሽ መናሃርያ ናይ ሸባብ መናሃርያ ናይ ተፈላለዩ ጥሩፍ ሓይልታት ክኸውን የብሉን እዚ ንሳቶም ደምፅዎ ሕርያ ንሱዳን ኣነፂሉ ኣብዚ የድልዮ ፀገማት ደእተኦ ካብኡ ክወፅእ ሱዳን ህዝቢ ሱዳን መርገፂኡስ ገሊፅዎ በቲ ፍኑ ናዕቢ ካልእ መግለፂ ዘድልዮ ኣይኮነን ከመይ ገይሩ ፖለቲኩ ሃንፅ ከመይ ገይሩ ቁጠቡ ሃንፅ ከመይ ገይሩ ምስ ከባቢኡ ተወሃሂዱ ክነብር ይኽእል ከመይ ገይሩ ነቲ ዝነበሮ ምዕቡል ናይ ፖለቲካ ባህሊ ናብ ንቡር ኣምሊሱ ዝግብኦ ተራ ክፃወት ክኽእል ኣለዎ ሕጂ ኩሉ ግዜ ብናይ ዞባ ኢልና ንዛረበሉ እንታይ እዩ ዘይርግኣት ካብ ምንታይ እዩ ዝመፅእ እንድሕር ኢልካ ኢምባላንስስ ናይ ሚዛን ምውዳን ኣብ ዘይህልወሉ እዩ ሃጓፋት ኣብ ዝበዝሓሉ ርግኣት የለን ሃጓፋት ኣብ ዝበዝሓሉ ብውሽጣዊ ደረጃ ይኹን ዋላ ብዞባ ደረጃ እንተሪኢኻ ስለዚ ሱዳን ግቡእ ቦትኡ ክሕዝ ክኽእል ኣለዎ ኣብ ዞባ እዚ ኣብ ቦትኡ ይኮነን ኣውፅኦሞ እዮም ካብ ቦትኡ ውፅኦሞ ብዘየድልዮ መኣድታት ምዘየድልዮ ሓይልታት ናብ ኪዳን ከም ዝኣቱ መሳርሒ መናሃርያ ናይ ካልኦት ኣጀንዳታት ኮይኑ ክሰርሕ ፀኒሑ ካብኡ ወፂኡ ብናቱ ሕርያ ብናቱ መፃኢ ዕድላት ከም ህዝቢ ቦትኡ ክሕዝ ክኽእል ኣለዎ እዚ ክኸውን እንተኽኢሉ ንሕና እውን ቀሲልና ንሓድር ማለት እዩ ስለዚ ናብ ከምኡ ገፁ ከምርሕ ምእንቲ እንታይ ምትሕጋዝ ንገብር ክንክእል ኣለና ቀዳማይ ነገር እቲ ተወርሰ ኣዕናዊ ባህሊ ናይ ማፍያ ክፅረግ ክኽእል ኣለዎ ኣሰራቱ በዝን በቲ ኢልካ 30 ዓመታት ፀወታ ኣይኮነን እዚ ናይ ማፍያ ጉጅለ ነቲ ኩነታት ክቆፃፀሮ ዝተኸተሎ ኣካያይዳ ኣብኡ ተፈጥረ ትካላት ናይ መንግስቲ ዝበሃል ናይ ድሕነት ናይ ምክልኻል ናይ ፖለቲካ ተፈላለየ ካልእ ባህሊ ነቲ ዝነበረ ፅፉፍ ኣካያይዳ ንዕኡ ደርቢ እዩ መፅዩ ነዚ ሕጂ ከመይ ጌርካ ተቐይሮ ናይ 3 ዓመት ናይ 4 ዓመት ናይ መሰጋገሪ መድረኽ ተወሲኑሎ ኢልና ክንዛረብ ንኽእል ኣብ ውሽጡ ዋስኡ ሓይልታት መወዳእታ ይብሎም ሕጂ እንታይ ኢና ንገብር ንሕና ብወገና እምበኣር ካብዚ ተወርሰ ምሩዝ ባህሊ ሱዳን ወፂኡ ናይ ብሓቂ ቦትኡ ዞባ ክሕዝ ህዝቢ ሱዳን ከዓ ካብቲ ዝሓለፈ ዕንወት ወፂኡ ናብ ልምዓት ናብ ርግኣት ክኸይድ ምእንቲ እንታይ ክመስል ይኽእል ትምቅያራት እዚ ሕጂ ቀላቐል ዘሎ ናይ ፖለቲካ ፍትሓት ናይ ብሓቂ ፍትሓት ድዩ ናብ ነባሪ ዝኸውን ወይ በረል ኣማን ከም ዝበሃል ወይ በሪ ኣማን ከም ዝበሃል ናብኡ ከብፅሕ ይኽእል ድዩ ናቱ ፖለቲካዊ ባህላዊ ማሕበራዊ ቁጠባዊ ብቐንዱ ከዓ ድሕነታዊ ኩነታት ናብ ከመይ ገፁ ክኸይድ ክኽእል ኣለዎ ሕጂ ብዙሓት ርእቶታት ፀንበለል ዝብሉ ወይ ፍሎት ገብሩ ኣለዉ ናይ ብሓቂ ነቲ ዝድለ ዕላማ ገልፁ ድዮም እዚ መሰጋገሪ ኸ ብጥንቃቐ ናብ ዝሓሸ ቦታ ክኸይድ ይኽእል ድዩ ኣብ ውሽጢ ዝሕንኩሩ ተፈላለየ ሓይልታት ኣለዉ ብደገ እውን ነቲ ኩነታት ክጥቀምሉ ምእንቲ ነቲ ዝፀንሐ ኩነታት ክሳራ ዝቆፅርዎ እዚ ሕጂ ዝመፅእ ዘሎ ለውጢ ከም ክሳራ ዝርእይዎ ንዕኡ ናብቲ ዝነበሮ ንምምላስ ዝግበር ፈተነታት እውን ኣሎ ምናልባት ተመሳሳልነቱ ምስ ኣብ ኢትዮጵያ ዘሎ ኩነታት ተሪኢኻዮ ምስ ፍሉይነቱ ኣሎ ከምኡ ዓይነት ነገር ናይ ደጋ ሓይልታት ኣለዉ ነቲ ኩነታት መሊሶም ናብ ዝኸፍአ ክወስድዎ ዝፍትኑ ኣለዉ እዚ ሕጂ ኩሉ ሓደ ብሓደ ከነምቦ ክንክእል ኣለና ምክንያቱ ሕርያታትና ክንፈልጥ ጥራይ ዘይኮነ ብንጥፈት ወይ ድማ ኣክቲቭሊ ኤንጌጅ ክንገብር እንድሕር ኮይና እቲ ኩነታት ብግቡእ ክንፈልጦ ክንክእል ኣለና ብማዕዶ ንሪኦ ኣይኮነን ናይ ናይጀርያ ጉዳይ ኣይኮነን ናይ ደቡብ ኣፍሪቃ ጉዳይ ኣይኮነን ዋላ ናይ ፓኪስታን ጉዳይ ኣይኮነን ንዓና ጎረቤትና እዩ መዋእልና ወለዶታት ሓለፍናዮ ጉዳይ ስለ ዝኾነ ነዚ ተፀላላውነት እዚ ብግቡእ ክንፈልጦ ብግቡእ ክንርድኦ 30 ዓመታት ህዝቢ ሱዳን ጥራይ ኣይኮነን ከሲሩ ንሕና ዝኸሰርናዮ ብሰንኪ ናይዞም ማፍያ እዚኦም ኣብቲ ስልጣን ምምፃእ ዘካየድዎ ፀወታ
ድሕሪ ሕጂ ከምኡ ካይመፅእ ምእንቲ እንታይ ክግበር ክኽእል ኣለዎ እምበር ንሕና ኣብ ንጡፍ ዝኾነ ፅምዶ ወይ ድማ ኣክቲቭ ኤንጌጅመንት ክንኣቱ ክንክእል ኣለና ኣብ ክልተኣዊ ዝምድናታትና ይኹን ኣብ ዞባዊ ዝምድናታት ናይ ሱዳን ተራ ኣናኢስና ክንሪኦ ኣይንኽእልና ሱዳን ናብ ንቡር እንድሕር መፅኡ ናብቲ ዝነበሮ ኩነታት እንድሕር ክምለስ ክኢሉ ኣብዚ ከባቢ ክመፅእ ዝኽእል ኣወንታዊ ለውጥታትን ረብሓት ዝተፈላለዩ ህዝብታት ቀሊል ነገር ኣይኮነን ልዕሊ ኩሉ ከዓ ንዓና ዘለዎ ኣመታት ናይ ርግኣት ዝተፈላለየ ናይ ስኒት ናይ ምውሃድ ናይ ምክብባር ናይ ምትሕግጋዝ መደባትና እውን ካልእ ቡዕድ ወይ ድማ ዳይሜንሽን እዩ ስለዚ እዚ ማዕረቲ ኣብ ኢትዮጵያ ዘሎ ኩነታት ንሪኦ ኣብኡ ንገብሮ ምውሳእ እውን ብንጡፍ ፅምዶ 1 2 3 ኣብ ፖለቲካዊ ጉዳያት ኣብ ቁጠባዊ ጉዳያት ኣብ ድሕነታዊ ጉዳያት ኣብ ካልኦት ዝተፈላለዩ ንዝምድናታት ዞባውን ዓለማውን ዝምልከቱ እውን ክንተሓጋገዝ ንክእል ኣለና በኣጠቃላሊ ዝተፈላለዩ ንጥፈታት ኣለና ክንብል ኣይንኽእልና ምስ ኩሎም ኣብዚ መሰጋገሪ መድረኽ ብንጥፈት ዝዋስኡ ዘለዉ ሰባት ይኹን ሓይልታት ዝተፈላለዩ ነገር የብልናን ሕጂ እዚ ግን ናብ ብሱል ዝኾነ ትግበር ናይ ሓባር መደብ ከተምፆ ቀፃሊ ምምኽኻራት ሓትት ስለ ዝኾነ ኣወንዚፍና ኣይንፈልጥን በቲ ዝዓቕምና ዝከኣል ንገብር ኣለና ሳቶም እውን በብእዋኑ ዘካይድዎ ዝተፈላለየ ፃዕርታት ኣሎ እዚ ሕጂ ድሓን ዝሓሸ ኩነታት እናተቐየረ መፅእ ኣሎ ክንብል ንኽእል ግን እቶም ብድሆታት ኣናኢስካ ዝረኣዩ ይኮኑን ናይ ውሽጢ ብድሆታት ይኹን ወላ ናይ ደገ ብድሆታት ናይ ሱዳን እውን ብግቡእ ከነንብቦ ክንክእል ኣለና ንዑ ከየንበብና ኣብ ንጡፍ ፅምዶ ክንኣቱ ወፃፅኣናን ስለ ዝኾነ ናይ ዓሚ ናይ ቅድሚ ዓሚ ናይ ቅድሚ 5 ዓመት ናይ ቅድሚ 20 ዓመት ዝነበረ ኩነታት ዘይኮነ መዓልቲ መዓልቲ ሰዓት ሰዓት ዝቕየር ኩነታት እናተኸታተልና ናትና ምውሳእ ይኹን ፅምዶና ማዕሪኡ ከነካይዶ ኣለና ኢና ንሰርሕ ስለ ዘለና ደጊመ እንታይ ኣይ ዝብል ዕድለኛታት ኢና ብተመክሮ ስለ ዝሓለፍና ካብ ካልኦት ነፊዕና ካብ ካልኦት ሃብሪምና ዘይኮነ ትምህርቲ ዘማሂርና ኢና ናይ ሱዳን ኩነታት ነንብበሉ ሕጂ ትማሊ እንታይ ነይሩ ቅድሚ ትማሊ እንታይ ነይሩ ዘይኮነ ኣብ 50ታት 60ታት 70ታት 80ታት 90ታት እዚ ትማሊ ዝረአናዮ እንታይ ኢልና ክነንብብ ከለና ካብኡ ዝባህለልናዮ ተመክሮ ቀሊል ስለ ዘይኮነ ንቕሓትና ከዓ ማዕሪኡ ስለ ዝኸይድ ኣብ ምውሳእና እውን ዓብዪ ኣበርክቶ ስለ ዘለዎ ነዚ ዕድል እዚ ተጠቒምና ንሕና እቲ ኣብ ሱዳን ክመፅእ ዝኽእል ለውጢ ብምህላል ወይ ብምትምናይ ዘይኮነ ብንጡፍ ፅምዶ ነምፅልና ንሰርሕ ኣለና ብዝርዝራቱ ሕጂ ኣቲኻ ምዝራብ ዘድሊ ኮይኑ ንረአን ምክንያቱ ዝርዝራቱ ብዙሕ ስለ ዝኾነ በኣጠቃላሊ ግን ሱዳን ንዓና እንታይ እዩ ንህዝቢ ኤርትራ እንታይ እዩ ኣብ መወዳእታ ናይ ሱዳን ኩነታት ናብ ዝሓሸ ክኸይድ ከሎ እንታይ ከምፅእ ይኽእል ኣብ ክልተኣውን ዞባውን ዝምድናታትና ብግቡእ ተረዲእና ንሰርሕ ስለ ዘለና ከነሕይሎ ጥራይ ዝግባአና እዚ ኣብ ሱዳን መፅኡ ዘሎ ለውጢ ባህ ዘይበሎም ሓይልታት ሕሉፍ ሓሊፎም ክዘርግዎ ፍትኑ ኣለዎ እሞ ብዛዕባ እዚ እንታይ ሓበሬታ ትበና ዋጂ ፈላሊኻ ክትሪኦ ምስ ናይ ኢትዮጵያ ዘሎ ኩነታት ኣብ ሱዳን ዘሎ ኩነታት ኣይብልን ዳርጋ ሓደ እዩ ኣብ መወዳእታ ብጂኦግራፍን ብስትራቴጂን ውጥናትን ተርኢና እውን ፈላሊኻ ክትሪኦም ኣይትኽእልና ሕጂ ብኣጠቃላሊ ኣብዚ ዞባና ንብሎ ንሕና ኣብዚ ኔይበርሁድ ንብሎ ወይ ጎደቦ ንብሎ ዝመፅእ ዘሎ ለውጥታት ጭንቀት ዝፈጥረሎም ሓይልታት ውሕዳት ኣይኮኑን ሕጂ ከመይ ጌርካ ትኸልፎ ወይ ፕሪኤምፕት ትገብሮ ኣብ ውሽጢ ሱዳን እንታይ ዘርግኸ ተምፅእ ትኽእል ወላ እቲ ምውህሃድ ዝበሃል ከመይ ጌርካ ከተከፋፍሎ ትኽእል ምንንበይኖም ፀቕጥታት ድሓር እቶም ገለ ተዋሳእቲ ሓይልታት ዓቕሞም ቀሊል ኣይኮነን ናይ ቁጠባ ሓይሎም እንድሕር ኢልካ ናይ ቁጠባ ፀቕጢ ክፈጥርዎ ዝኽእሉ ቀሊል ነገር ኣይኮነን ሕጂ ኣብ ኢዶም ዘሎ ቱልስ ኣብ ኢዶም ዘሎ መሳርሒ ቀሊል ኣይኮነን ብጀካ እቲ ምርሕሓቕ
ንምንሻው ፀቕጥን ምፍጣር ኢሎም ዘካይድዎ ዘመተታት ተፈላለየ ዘመተታት ፀቕጡ ፈጥሩ ናይ ምኽኣል ዕድሎም ፀቢብ ኣይኮነን ሕጂ ንኩሉ እዚ ቱልስ እናተጠቕሙ ከመይ ገይሮም ፀቕጢ ፈጥሩ ኣብ ኢትዮጵያ እውን ልክዕ ከምኡ እዩ ናይ ቁጠባ ፀቕጢ ከመይ ጌርካ ትፈጥር ትኽእል ከመይ ጌርካ መሓንቆታት ከመይ ጌርካ መሸንቆቓ ኣብ ክሳድ ናይ ሰባት ተእቱ ከመይ ጌርካ ነቲ ሓደ ካብቲ ሓደ ተረሓሕቆ ከመይ ጌርካ ከም ዘይተኣማምን ክትገብሮ ትኽእል ሓድሽ ባይታ ክፍጠር ክጅምር ከሎ እውን ከመይ ጌርካ ህሩብ ኢልካ ደላይ ፅቡቕ መሲልካ ንምቅራብን ንምትሕጋዝን ትዘርግ ዝገርም ነገር ኣይኮነን መዓልቲ መዓልቲ ዝግበር ተሪኢኻዮ ሕጂ እቲ ናይ ደገ ሓይልታት ከም ዞባውያን ናይ ዓለም ሓይልታት ኢልና ተዋሳእቲ ኣብዚ ዞባውያን ጎብለላት ዝበሃሉ መን እዮም ወይ ዞባውያን ጎብለላት ክኾኑ ዝደልዩ መን እዮም እንታይ መሓውር ኣለዎም ኣበይ ኣበይ ከባቢታት ተዘርጊሖም እዮም ዝሰርሑ ዘለዉ እንታይ መሳርሒታት ኣለዎም ኣብ ኢዶም ክጥቀምሉ ዝኽእሉ ቱልስ እንድሕር ኢልካ ማዕልያ ይብሉን ብዓለም ደረጃ ኸ ዓበይቲ ሓያላን ዝበሃሉ ኣብዚ ከባቢ እንታይ ይመስሎም እቲ ኩነታት ከመይ ገይሮም ርእይዎ ሓድሽ ኣይኮነን 1941 ድሕሪ ካልኣይ ኩናት ዓለም ኤርትራን ረብሓናይ ተገልግልና ክበሃል ከሎ ኣብ ቦታኦም ኮፍ ኢልካ ነዚ ዞባና ክትሪኦ ከለካ ከመይ ገይሮም እዮም ዝርእይዎ ዓይነታቶም እንታይ እዩ ዝርኢ ረብሓታቶም ዝብልዎ እንታይ እዩ ቅድም ድሕሪት ዝሰርዕዎ እንታይ እዩ ሕጂ ድምር ናይቲ ብደገ ዝመፅእ ፅልዋታት ቀሊል ኣይኮነን ናይ መብዛሕትአን እዘን ጎረባብትና ንዛረበለን ዘለና ቀዳማይን ዝዓበየን ብድሆ ቁጠባዊ ይበሃል ሰብ እንጀራ ክበልዕ ኣይኽእልን ዘሎ ኣብ ምዝማት ናይቲ ሃብቲ ነሮም እዮም ሳቶም እዞም ሕጂ ፀቕጢ ዝፈጥሩ ዘለዉ ኣብ ምዝማት ናይቲ ሃብቲ ነበሩን ክትብል ኣይትኽእልን ካብ ሱዳን ተዘምቲ ሃብቲ በይከይዱ ናይ ሱዳን ዕዳ ብኸመይ ገይሩ ደይቡ በዓል መን ናብኡ ዋስኡ ነይሮም ስለምንታይ ሱዳን ኣብ ከምዚ ኣመሰለ ፀገም ወሪዱ እዞም ነዚ ሱዳን ፀገም ናይ ሱዳን ኣብ ምፍጣር ቀንዲ ተዋሳእቲ ዝነበሩ ሓይልታት ሕጂ ኸ ኣረኣይኦም እንታይ ክገብሩ ደልዩ ሱዳን ናይ ብሓቂ ደለይቲ ሰላም ደለይቲ ራህዋ መሲሎም ዛረቡ ሰርሑ ብኸምኡ እዮም ዝሰርሑ ዘለዉ ካልኦት ኣብዚ ዞባ ንሱዳን ምናልባት ከም መናሃርያ ናይ ፀይቅታቶም ናይ ሸርሕታቶም ናይ ኣጀንዳታቶም ወሲዶሞ ዝነበሩ ሕጂ ደቂሶም ኣይሓደሩን ንሱዳን ከመይ ጌርካ ናብቲ ዝነበረት መልሶት ፍትን ኣለካ ምክንያቱ ኣብኡ ዝነበረ ማፍያ መጋበርያ እዩ ኣጀንዳኻ ድርበት ኣለካ ቁርብተይ ደርቢ ትዘምት መሊስካ ከዓ ንሱዳን መሳርሒ ናይ ኣጀንዳታትካ ትገብሮ ደቂሶም ኣለዉ ድዮም እዞም ሓይልታት እዚኣቶም ሓደ ብሓደ ኣስማቶም ንፈልጦም ኢና ተሓቢኦም ብኸዱ ይኮኑን እቶም ብዓለም ደረጃ ተሰሪዖም ናይ ሱዳን ኩነታት ክፅይቁ ኢሎም ትፍትኑ ዘለውን ርኡያት እዮም ኣብ ውሽጢ ከምዚ ዝኣመሰለ ኩነታት እዚ ሕጂ ምስግጋር ንብሎ ዘለና ናይ ብሓቂ ንውሽጣዊ ብድሆታቱ ብግቡእ ኣልዩ ነዚ ናይ ግዳም ሸርሒታትን ፀይቅን ክምክት ይኽእል ድዩ ንዕኡ ዕጥቂ ኣለዎ ድዩ ቅድሚ ዝኣገረ ግን ናይ ረኣያ ብስለት ኣለዎ ድዩ ውህደት ከለዎ ድዩ ነናሓድሕዱ ከመይ ገይሩ እዩ ዝሕዞ ዘሎ ቀሊል ኣርእስቲ ይኮነን ሓደ ብሓደ ብናይ ፖለቲካ ሓይልታት ኣሰላልፋ ናታቶም ኣረኣያን ኣቀራርባን ንገዛእ ርሱ ዕምቆት ናይ ፍልጠቶም ኣብዚ ጉዳይ እዚ ኣብ ወርክቶም ናብ እቲ ዘሎ ኩነታት እዝን ኢልካ ትዛረብ ናይ ብሓቂ ብቐረባ ንዝርዝራቱ ኣቲኻ ክትሪኦ ክትክእል ኣለካ በዚ ሕጂ ዘለና ጠማምታ እስከ ድሓን ትመሰጋገር ዝበሃል ተታሒዙ ኣሎ ትድልድል ግን የስግር ዲ ኣይስግርን እዩ ገና ሕጂ ሰዓቱ ይኣኸለን ኣሎ ክንሪኦ ኢና ናበይ ገፁ ከም ትኸይድ ፖለቲካዊ ብድሆታቶም ከመይ ገይሮም ክምክትዎ እዮም ናይ ድሕነት ናይ ሰኪሪቲ ኩነታቶም ከመይ ገይሮም ክምክትዎ እዮም ልዕሊ ኩሉ ከዓ ናይ ብሓቂ ቁጠባዊ ፀገማቶም ከመይ ገይሮም ክሰብርዎ ይኽእሉ እዮም ተለቂሖም ድዮም ክድሕኑ ናቶም ናይ ገዛእ ርእሶም ቁጠባዊ ሓይሊ ኣፈልፊሎም ናብ ንቡር ተመሊሶም ድዮም ብርእሶም ዝኮሳ ክነብሩ ብናይ ደገ ልቃሕን ብናይ ደገ ድጎማታትን ቁጠባዊ ሽግራቶም ክፈትሕዎ ይኽእሉ ድዮም ነዚ ኩሉ እዚ ኣብ ሓደ ጠሚሩ ከም ኣጀንዳ ዝውሰድ ፖለቲካዊ ፕሮግራም ኣለዎም ይብሎምን ብለካ ማዕልያ ይብሉን ትዝርዝራቱ ብውልቀ ሰባት ደረጃ ረኣዮ ብናይ ፖለቲካ ሓይልታት ኣሰላልፋ ረኣዮ ኣብ ፅርግያ ዘሎ ናይ ህዝቢ ሱዳን ስምዒታዊ ጠማምታውን ረኣዮ በቲ ተፈጢሩ ፀንሐ ጂኦግራፊያዊ ከፋፍላ ረኣዮ ከምዚ ሕጂ ምብራቕ ዝፈጥርዎ ዘለዉ ህውከት ናታቶም ህውከት እዩ ናይ ውሽጢ ናይ ግዳምን ሓይልታት
ኣብ መንጎ ቀቢላታት ህውከት ትፈጥር ኣብ መንጎ እንዳታት ህውከት ትፈጥር ምቅትታል ተምፅእ ንምንታይ እንታይ ስለ ዘሎ እዩ ነዚ ሕጂ መሰጋገሪ ዝበሃል ዘሎ ኩነታት እንድሕሪት ክትጎቶም እንቲ ኣብ ነንበይኖም ከባቢታት ህውከት ትፈጥር ኣብ ምብራቅ ህውከት ትፈጥር ብቆንዱ ከዓኒ ኤርትራ ስለ ዝፀሉ እውን ኣብ ምብራቅ ህውከት እንድሕር ፈጢርካ ክልተ ኣዕዋፍ ብሓደ እምኒ ትሃርም ኣለኻ ማለት እዩ ኣብ ዳርፉር ዝፀንሐ ሽግር መመሊስካ ከተጓሃሮ ትፍትን ኣብ ኒል ኣብ ኩርድፋን ኣብ ጅባል ኑባ ዝበሃል ዝፍጠር ፀገማት ልክዕኹም ሕጂ ናይ ብሓቂ እዚኦም ንሪኦም ዘለና ሸርሕታት መግለፂ ናይቲ ብደገ ዝመፅእ ዘሎ ኣጀንዳታት እዮም ስለዚ ሱዳን እውን ከይዱ ሽግራቱን ድሕሪት ገዲፉ ንቅድሚት ከይድ ኣሎ ኢልና ክንዛረብ ኣይንኽእል ኣብ ናይ መሰጋግሮ መድረክ እዩ ዘሎ ናብዚ ከዓ ብንቕሓት ይግባአና ምቕሉል ዝኾነ ኣበርክቶ ንገብር ከመይ ጌርና ንዋሳእ ምስቶም ኣብ መድረክ ዘለዉ ሓለፍቲ ነቲ ምስግጋር ሒዞም ዘለዉ ዳርጋ ካብቲ ናይ ኢትዮጵያ ተፈልየ ኮነ እንትተኣረኣያና ዋና ነገር ግን ኣብ ናታቶም መረዳእታን ናታቶም ፕሮግራምን ዝምርኮስ ስለ ዝኾነ ዝኸድዎ ዘለዉ ጉዕዞ ኣብ መፈለምቲ እዩ ዘሎ ኢልና ጥራይ ክንዛረብ ንኽእል